the same thing.
ሻይ መጣው
አምላከ አድኅኖ ስብሐት ለአብ አምላከ አምላከ አድኅኖ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ስብሐት ለመንፈስ ቅዱስ ለዝማሕበር ይብላ በረከት ለዝማሕበር ይብላ በረከት አቡነ ዘበሰማያት አቡነ ዘበሰማያት አቡነ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ለዝማሕበር ይብላ በረከት ለዝማሕበር ይብላ በረከት አቡነ ዘበሰማያት አቡነ ዘበሰማያት አቡነ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ በሰቦቱ ስናንታለ ወባምልኮቱ ያጽናነ ሴተነ ማርያም እንዲሁ ወላዲተ አምላክ አበሪዱ ጸሎት ነው ዋሰስሪ ብዙ ሀገር ነው ወባንበሩ ለሪነ ተዛላን ዘንተ ወለዛ አስተህነ ዘንተ ጽዋ ወለተሰራ ለነ ሲሳየን ያራዘን ወለዛ አድረ ሰለነ ብዙ ሀገር ወለዙ ሀበርን ስገሁ
ቅዱስ ደግሞ ክቡር ወለታ ሰዓት እስከዛቲ ሰዓት እግዚአብሔር ባረኸና እግዚአብሔር ተቀድሰና ሰላማዊ ኢየሱስ ክርስቶስ ኣብ ቀረባን ብኣካልን ብሕልናን ኩሉ ንዝሳተፈና ኣምላኽና ክብሪ ምስጋና ንዑ ይኹኖ። እቶም ቅዱስ ኣቦና ከዓ ገድሊ ቅዱሳን ገድሊ ሰማዕታት ፈፂሞም ንዝዓረፉ እግዚአብሔር ኣምላኽና ከዓ ሕጂ ኣብ ሕቑ ቅዱሳንን ኣብ ሕቑ ሰማዕታትን ተቐምጠልና ናቱ ናይ እግዚአብሔር ኣምላኽና ቅዱስ ፈቃዱ ይኹነልና። ኣብ ክንዶም ከዓ ሕጂ እውን ነዛ ቤተ ክርስቲያን እዚኣ ዝኸውን ኣቦ ዝኸውን መራሒ ክህበና በዚ ማሕበራዊ ጸሎት እዚ ንልምና ኣለና። ኣምላኽና ሕጂ እውን ይስማዓና፣ ሕጂ እውን ሓሳብ ልብና ይሃበና። ሰላማዊ ኢየሱስ ክርስቶስ ቤተ ክርስቲያንና ሰላም፣ ሃገርና ሰላም፣ ንዓለም ኩሉ ሰላምን ምሕረትን የውልደልና። ኣብ ሰማይ ትነብር ኣቦና እናበልና ኩላትና ብህብረት ንጸልይ። እንዳ ኣብ ሰማይ ዝኾነ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደልናዮ ንበላኹም ንክብል ኣበሳናን በደልናን ይነግረና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ይከትወና። መንግስትን ሓይልን ክብርን ዘለዓለም ናትካ ይሁን ኣሜን። ኦ ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሓሳብክ ድንግል ኢኺ ብኣኻ ድንግል ኢኺ ኣደ እግዚአብሔር ቤተ ሰራዊት ሰላምታ ንዓኺ ይግባእ። ካብ ቅድስት ዝተፈልኸ ከርሰው ብሩኽ ይሆፍቲ እግዚአብሔር ሳኺም መዓልያትና ምንተ ከተስተሰይልና ናብ እተፈተወትኺ ኢየሱስ ክርስቶስ ጸሊኺ ምሕረት ለምንልና ኣሜን። ሰናይ ነው።